سلام فتوات بيتساب زي channel قدمنا بس فيلم اتاونا نعاهم قلال زخونت نعنا قد مبرتاتعيت النبلا سابسكرايب بمقبارن لايك بمقبارون ناب كله نخباصح دقفكم يفلينا إذا فيلم حدا حقوس بيتساب النارينا يزجمر مايكل استباهلون نايت فيلم كأن دقات أباهري سبيت اتيو نفعو لادون رغيبيو نزحلف 10 عامتاتون أبناء إنشورانس كامباني كم سيلسمان كوينو ساريحيو بزدنا ملكو عدما مايكل قدم زناي إنشورانس سراح مئتاو نشوعات عامت زاكل بناي بوليس أول كوينو ساريحيو انتغونا جن اتناي بوليس سرحو زاقوارز ولا مخنيات جن كنفلت ايكالنا بزم عالتون كمناي وتروني مايكل بعالت جزو حيزاتونا بسرح مسبسحة اتماكينة تطواب بلا توردو كاو حدا بوتانا تنقص عاسا سلي زنبرا كل شاع نويح رحقات زخد مس زنبرا بابور تتوكيمو يزخيد نيرو إلون لك عكمو كل شاع بابور زتقامو زنبرو سبات بعينو كفلطوم يخيليو حدا يومون لك عكم محازوم يوم زحسبوه كوينجن نابتناي سرح بوتو مسبسحة نتاتنا بزي حاسوهم نقرات يغيرو يتحالافيونا بيرو دحر مصوعو صبقون دس بلن معالتي إلو زصبو مايكل بحاند شاعي صدمتو مغنياتون مايكل كاب سرحو نخصوقو يتفريدو زقبارو حماق تقبارون كي تزاربو كم زلو ناي سرحو خنتات بحاد شاعي فرس إزي دحر مغانو مايكل بتعام حماق سميعتي استسمعو كاب سرحو استسقوقون تروتان خوات حموشت عامد أبسترفو اللقزي نيرو بزي حج عدمه دما سراح للي خامركا بفصم زكالا يمثلن بتوسخون مايكل مس بعات تجوزو نزمت حماق زي دموكا زقمطوا ورا حنت سلي نبرمون سلازون نناي ودم بيت تمرت زخفل سلي كل يوم مايكل ون نيشتي قطعو كزحاح الكبل ناب حدا دامستي اتو ابون الناس تي ابز نبرلو ساعات مسؤ ابت قدم بناي بوليس سرح السرح نزنبر أليكس مورفي رخبو ابت دامسته كابو بتوسخي هوتورن استبهاله ابتقدم امناي بوليس سرحم حلافيهم زنبره سب يرخبوه ابتصنيح مايكل كم توتر نغزو نمخاد نافت بابور يخيد ابز خدل زنبره ساعات ግን ሓደ ሰብ ይጉንጾ ኣብ መወዳእታ ኣብ ዝክረሉ ሰዓት ግን እቲ ሰብ ስልኩ ከም ዝሰረቆ ይዕዘብ ዘይትዕድል ተኮይኑ ግን እቲ ኩነታት ኣብ ዝተረድኦ ሰዓት ግን እቲ ባቡር ምንቅስቃስ ጀሚሩ እዩ ስለዚ እውን ነቲ ሰራቂ ክኸተሎ ይከኣለን እቲ መዓልቲ ሙሉእ ሕማቕ ዝኾነ ማይክል ኣብቲ ናይ ባቡር ፀግዕ ኮፍ ኢሉ መጽሓፍ ከንብብ ይጅምር بهاند بيت دما جوانا استبهالت حنتوال ناو بممصا اب قدميتو كوف تبل زرربون مسوت تجمر بهاند بيت كا حدا سرح كم زلوان نسوون تفصيمولا $100,000 كم تخفلو قال تاتولو اتسرح دما برايم استبهال سب كابت بابور شتلي خامر كابينيرو استغبار كفصمو زغبا گن اتبابور كولد سبرينج ناو استبهال بوتا قدم مبصحو يكخون نيرو كاو بتوسخون مايكل نابت سب كيدو ني جي بي اس مكتاتلون قصمدلو ينيرو جوانا ون نزم الرقاقة نكخونو أبناء المحطة بوتا كم ناي وحاس كفريتي لا $25,000 كم زقمت تلو تزاربو أبز صراحة أزقن حدا كخبرو زقباء حق نيريو زون مايكل نوالا حدا سب زعواز نقر ولا حنت مرداتا كوت سيبلون زبليو جوانا ون أبتناي فدما فيرماتا تورد أبت ساعات ون نسو نابتناي المحطة بوتا خيدو أو تقومي تلوز نورا سردك دولي جمر هم وداتا ون نزلونا ايكونومي تاقم كله كفتح اللو زخيل $95,000 أبس استباهلو بوتا يرخبو زكاعة مايكل لا تسلي كوسدو كوسن يزقبرو نبرايمون كدلي ورا حانت دليت هينبرو سلازي دما أبز غصل فيرماتا سوئيلو نخورد يوسن كوينغن اتبابر تطو كبلاو زنبرا ساعتن يلون مايكل نخوص أبز حسبلو ساعت حدا نشتي قول عيمت سئمو نشتي ورقت هيبو يغيد اتورقتون اتزجمرن قدم كفتسم كمزلوو زرئي ينيرو يلون أبونا يبعال تقوزو كاتيم يركب بزملكو عدما بيتسبوا عوي صقم كمزاتو نخردا يغبرو مايكلون كاب حاله تغعاد سلك لمينو دحر مقبالونا بعلت غزو كدول يفتن كوينغن كسرحلو يكادن كابون نمرفي كرخبو يفتن كوينغن مرفيون كرخبو يكادن ابسن بالن هالون كله مايكل ناي دمص مداختي سدد كابون دحر دما تمديسونا والتي خيد والت دما حبيرو كل شعب زبابور زملال سبينيرو مايكلون والتي نبو كاب زنبره مصيحت مونغو حدا دحر موسادو نا بوليس تنغر ريبورت نخغبر ابت غازيطا صحيفو يهبو كاب والتو نت مدخت دحر مقبالو ابز قصد فيرماتا يورد بهاندبت جوانا نا مايكل تدول والتو تستهاوتلو خصل استزارو وسعيبو قطعات كم زصبيو تزارب التقطعات دما ناي والت موت ينيرو مايكلون بت موسكوت ابزريلو ساعات حدا مسنبر خونتات يفطر منقد خصاغري صبز نبره والت بهاندبت تدفي مستزخد نبره باسيلاتم حجين مايكل كوالا حدا كو حاجز كصباي كل يلون كاب حجين دحر جوانا طرح اتبلو ነገር كغبر يزلو يلونا مجمريا ابتبابروش تزركبو استقورصو تكيتات بمعزاب نتسب كدل يجمر
ንኣብነት ኣብ ቁጥር 7 እቲ ወረቐት ዝተበስዐ እንተኮይኑ ዝተጓዓዚ ናብ ኮልድ ስፕሪንግ ዝኸይድ ማለት እዩ። ስለዚ እውን ናይ መጀመርያ ጥርጣሬኡ ተጠቂሙ ናይ ኮልድ ስፕሪንግ ዝኸዱ ሰባት ኩሎም ክእስሶም ይጅምር። ብሃንደበት ማይክል ሓደ ቦርሳ ዝሓዘ ሰብ ይርኢ እሞ ብኡ ክጠራጠር ይጅምር። ነቲ ሰብ እውን ፕሬየር ምዃኑ ኣብ ዝሓተሉ ሰዓት ግን እቲ ሰብኣይ ብቁጣዕ ንዓርሱ እውን መን ከም ዝኾነ ይሓቶ። እዚ እውን ኣብ መንጎ ክልቲኦም ባእሲ ንኽላዓል እዩ ዝገብር። እቲ ሰብኣይ ድማ በቲ ዝገብሮ ዝነበረ ናይ ኢድ ማህረምቲ ብጣዕሚ ክእለት ዘለዎ ምዃኑ እዩ ዘርእየና። ኮይኑ እውን ማይክል ክሳብ መወዳእታ እቲ ሰብኣይ ፕሬየር እዩ ኢሉ ከኣምን እዩ ዝገብሮ። ኢሉ እውን ኣብ ዝበኣሰሉ ሰዓት ነቲ ናይ ጂፒኤስ መሳርሒ ናብቲ ሰብኣይ ቦርሳ የእትዎ። ማይክል ኣብቲ ሰዓት ስራሕ ወዲየ ኢሉ እዩ ሓሲቡ። ከይጸንሐ ግን ማይክል ካብ መርፊ ናይ ስልኪ ጻውዒት ይበጽሖ። መርፊ እውን ኣብቲ ሰዓት ፕሬየር ሓደ ናይ መንግስቲ ሰራሕተኛ እናተቐትለ እንከሎ ናይ ዓይኒ መረዳእታ ኮይኑ ዝቐርብ ሰብ ምዃኑ ይዛረቦ። ኢሉ እውን ብተወሳኺ ፕራይም እቲ ናይ መንግስቲ ሰራሕተኛ ድሕሪ ምርመራ ዓርሱ ኣጥፊኡ እዩ ንዝብል መደምደምታ ሓሶት እንትኾን ከምቲ ሓቃዊ እንተኮይኑ ግን ብሰብ ከም ዝተቐተለ ምዃኑ ይዛረቦ። እዚ ማለት እውን ፕሬየር ናይ ምስክር ቃሉ ዝህበሉ መዓልቲ እንትኾን ኮልድ ስፕሪንግ ኣብ ዝበሃል ቦታ እውን ዝወርድ እዩ ዝኸውን። እንተኾነ ግን ጆዋና ምስ መሳርሕታ ነዚ ነገር ኣቐዲሞም ክዕርዲዎ ስለ ዝደልዩ ሱፕራይም መን ከም ዝኾነ ንኸጻሪ ይዛረብዎ። ነዚ ድሕሪ ምዕዛብና ድማ ማይክል ኣብ ዝሰርሖም ስራሕቲ ውሽጢ ሓደ ሰብ ንቕትለት ከም ዝተዓደመ ይግንዘብ። ካብኡ እውን ንማርፊ ቤተሰቡ ንክሕልወሉ ይዛረቦ። ብዙሕ ከይጸንሐ ድማ ማይክል ድሕሪ ቁሩብ ደቓይቕ ካብ ጆዋና ድማ ይድወሎ። ንሳ እውን እቲ ናይ ጂፒኤስ መከታተሊ ኣቕሓ ዘእተዎ ኣብ ዝተሳሓሓተ ሰብ ቦርሳ ምዃኑ ትዛረቦ። በዚ እውን እቲ ሰብኣይ ክቕተል ክኢሉ እዩ። ኮልድ ስፕሪንግ ንኽበጽሑ ክልተ ናይ ፌርማታ መሳፈር ጥራሕ እየን ተሪፈን። ስለዚ እውን ማይክል እቲ ናይ ብሓቂ ፕሬየር ብቁልጡፍ ክረኽቦ ከም ዝግብኦ ክሓስብ ይጅምር። ተዘይኮይኑ ግን ቤተሰቡ ኣብ ሓደጋ ዝወድቁ እዩ ዝኸውን። ነቲ ሰብ እውን ኣብ ዝእልሸሉ ሰዓት ግን ናይ ሓደ ሰብ ሬሳ ኣብቲ ባቡር ውሽጢ ይረክብ። ማይክል ከዓ ኣብቲ ናይ ሰብ ጅባ ኢዱ ምስ ኣተወ እቲ ዝሞተ ሰብ ኤፍቢኣይ ምዃኑ ይዕዘብ። ንፕሬየር ክሕዱ ዝተለኣኸ ሰብ እዩ ድማ ነይሩ። ኣብዚ ሰዓት እውን ማይክል ኣብቲ ባቡር ውሽጢ ዝርከብ ካልእ ናይ ጆዋና ሰብ ከም ዘሎ ክፈልጥ ክኢሉ እዩ። ኣብቲ ሓደ ፌርማታ ድማ እቲ ባቡር ጠጠው ዝበለሉ ሰዓት ማይክል ነቲ ባቡር ንኸጻሪ እናኣተውን ዝነበሩ ፖላዊስ ተሓቢኡ ክሳብ ዝመጹ ኣብ ታሕቲ ይጽበ። እቶም ፖላዊስ እውን ክመጽሉ ዝኽኣሉ ምኽንያት ካብቶም ተሳፈርቲ ሓደ ደው ኢሉ ዝጸውዖም እንትኾን እቶም ተሳፈርቲ እውን ናብዝን ናብትን ክብል ስለ ዝረኣይዎ ጸገም ክፈጥር እዩ ብዝብል ሓሳብ እዩ። እቶም ፖላዊስ እውን ዋላ እኳ እንተኣለሽዎ ክረኽብዎ ኣይከኣሉን። ልክዕ እቲ ባቡር ድማ ምንቅስቓስ ኣብ ዝጅመረሉ ሰዓት ማይክል ካልእ ጸገም ድማ ይጓንፎ። ምክንያቱ እውን ናይቲ ባቡር ታሕተዋይ ዝነበረ ክፋል ስለ ዝተዓጸወ ተመሊሱ ዘይሩ በቲ ሓደ ጥራሕ እዩ ክኣቱ ዝኽእል። ኮይኑ ግን እቲ ቦርሳ ብሓደ ሓፂን ተታሒዙ ስለ ዝነበረ ክኣቱ ኣይከኣለን። እዚ እውን ኣብ መወዳእታ ኣብቲ ቦርሳ ዝነበረ ሰሊ ኩሉ ክብተን ክኢሉ እዩ። ናብቲ ባቡር እውን ከም ዝግበር ገይሩ ድሕሪ ምእታው ማይክል ኤስዩዲ ናይ ምዕጻብ ሓሳብ ይመጸሉ እሞ ይገብሮ። እዚ እውን ኣብቲ ክላስ ዝነበሩ ሰባት ኩሎም ናብቲ ሓደ ንክኸዱ ዝገብር እዩ ነይሩ። በዚ መልክዑ ድማ ፕሬየር ክረኽቦ ዝኽእል እንትኾን ኣብዚ ሕጂ ኣብ ልዕሊኡ ሓደጋ ንምፍጻም ዘይኮነስ ንዕኡ ናይ ምሕላው ሓሳብ ይሒዙ ነይሩ። ቅድሚ ሕጂ እውን ይሰርሓሉ ኣብ ዝነበረ ናይ ፖሊስ ስራሕ ዜጋታት ናይ ምሕላው ስለ ዝነበረ እዚ ነገር ንዕኡ ዘጸግም ኣይኮነን። ኮይኑ ግን ናብ ኮልድ ስፕሪንግ ይበጽሑ ከም ዘለዎ እናተዓዘበ እንከሎ ናይ ጆዋና ትእዛዝ ክቕበል ከም ዘለዎ ይስምዖ። ማይክል ከዓ ኣብ ቀጻሊ ንፕሬየር እትመስል ሓንቲ ጓል ይርኢ እሞ መጋሕፈል ብምሓዝ ናብኣ ይኸይድ። ንድሕንነታ እውን ክበሃል ንዓኣ ናብ ካሊእ ክላስ ንኽወስዳ እዩ ነይሩ ዝሓሰበ። ኮይኑ ግን እቲ ዝጠርጠሮ ልክዕ ኣይነበረን። እቲ ተሳፋሪ ድማ ንጆዋና ዝሰርሓላ ሰብ እንትኾን ቅድሚ ሕጂ እውን ነቲ ኤፍቢኣይ ዝቐተሎ ንሱ እዩ ነይሩ። እቲ ባቡር እውን ናብ ኮልድ ስፕሪንግ ስቴሽን ኣብ ዝበጽሓሉ ሰዓት ግን ነቲ ወዲ ንማይክል ብቕልጡፍ ናይ ፕሬየር መንነት ንኸጻሪ ይፈራርሖ። ማይክል ግን በቲ ሓሳቡ ዝሰማማዕ ኣይነበረን። ነቲ መጋሕፈል ድሕሪ ምቕማጡ እኳ ምስቲ ወዲ ናብ ባእሲ ኣቱ። በዚ መልክዕ እውን ናይ ጆዋና ሰራሕተኛ ካብቲ ባቡር ውሽጢ ሰንዲ የውፅኦ። ነዚ ስዒቡ ጆዋና ተመሊሳ ትደውለሉ። ኣብዚ ግዜ ግን ናይ ጆዋና መንነት ምርካብ ጥራሕ ዘይኮነት ዝደልየትስ ንኽቐትላ እዩ ነይሩ። ናይቲ ባቡር ስቴሽን እውን እናበጽሐ እዩ። እቶም ተሳፈርቲ እውን ካብቲ ባቡር ንምውፃእ ይዳለዉ። ማይክል ከዓ ልክዕ በቲ ሰዓት ፕሬየር መን ከም ዝኾነ ይርዳእ። ከምቲ ዝተጸበይዎ እውን ወዲ ዘይኮነስ ጓል እያ ዝነበረት። ጆዋና እውን ተመሊሳ ትድውለሉ እሞ ማይክል ብቁልጡፍ ንኽቐትላ ትዛረቦ። ኮይኑ ግን ማይክል ነቲ ሓሳብ ኣይተቐበሎን። በዚ ምኽንያት ድማ ጆዋና ኣብቲ ባቡር ውሽጢ ዘሎ ኩሉ ሰብ ከም ዝመውት ትዛረብ። እቲ ዝርርቦም ድሕሪ ምውድኡ ብሃንደበት ዓብዪ ቃጸሎ ኣብቲ ባቡር ይፈጠር። እዚ እውን ኣብቲ ናይ ባቡር ኢንጂን ዓብዪ ሓደጋ ንኽበጽሕ እዩ ዝገብር። ነዚ ስዒቡ ድማ እቲ ባቡር ጠጠው ክብል ስለ ዘይከኣለ ነቲ ናይ ኮልድ ስፕሪንግ ስቴሽን ሓሊፍዎ ይኸይድ። እዚ እውን ናይ ጆዋና ትልሚ እዩ ነይሩ። ፕሬየሩ እንተተሪፋ እቶም ፖላዊስ ንኸይረኽብዋ እዩ ነይሩ ዝሓሰበቶ። ብቕልጡፍ ድማ ማይክል ኣብኡ ዝነበሩ ተሳፈርቲ ኩሎም ድሕንነቶም ናብ ዝሕለወሉ ናብ ሓደ ክላስ ንኽኣትዉ ይገብር። ካብኡ ድማ ነቲ ዝተረፈ ናይቲ ባቡር ኣካል ካብቲ ናሃቶም ዝነበሩሉ ይፈላለዮ። እዚ እውን ነቲ ክፍጠር ዝነበረ ሓደጋ ንኸይፍጠር እዩ ዝገብር። ማይክል እውን ካብቲ ሓደጋ እንድሓር ኩሎም ተሳፈርቲ ብምጽዋዕ ብቕልጡፍ ካብቲ ክላስ ንኸይወፁ ይዛረቦም። ምኽንያቱ እውን ንዓኣቶም ንምቕታል ኣብቲ ደገ እናተጸበዩ ክህልዉ ዝኽእሉ ሰባት ክነብሩ ይኽእሉ እዮም።
بزون كلاتهم بناي غازيطا نت مسكوت يشفنوا اتبابور حجي تشفينه يو مايكل لما عبد ساعات مس برير كعدل يجمر كاب زقام كل زنبرون اتحقاو انتاي مخاني حتى برير دما مرفي قدم حجي لكع كم استزاربو تمساسال زخونه زربات تزاربو حدراي منغس سرحتنيانا تقتل بعينه كم زرايتن كوين ግን بزسنبد መልክዑ እቲ ዘቐተሎ ሰብ ናይ ፖሊስ ኦፊሰር ምዃኑ ተዛረብ ከም ናይ ፕሬር ሓሳብ እንተኾይኑ እቲ ናይ መንግስቲ ሰራሕተኛ ቅድሚ ምሟቱ ናይቲ ፖሊስ ኦፊሰር ኖብል ዝብል ቃል ተዛሪቡ እዩ ኣብዚ ሰዓት ድማ ማይክል እሳ ናይ ምስክር ቃል ንኸይትህብ ዝገብሩን ክኸልፍዋን ስለ ዝደልዩ ነዚ ከም ዝገበሩ ይዛረባ ናብቲ ቤት ፍርዲ ቅድሚ ምጽሓውን ንኸቐትልዋ ቆሪጾም እዮም ተላዒሎም ኣብቲ ናይ ስቴሽን ቦታ ድማ ናይ FBI ኣባል ንኽትረክብ እዩ ነይሩ ንሱ እውን ንክሕልዋ እዩ ኣብዚ ግዜ ግን ንዓ ክሕሉ ዝኽእል ማይክል ጥራሕ እዩ ኣብቲ ባቡር ውሽጢ ዝነበሩውን ኩሎም ተሳፈርቲ ሕጂ ንዝነበረ ኩሉ ጸገም መበገሲኡ ተዓዚቦም እዮም ኣብቲ ደገ ፖሊስ ይእከቡ ኮይኑ ግን ዝመጹ ብልክዕ ዘይኮነ ሪፖርት እዩ ነይሩ እዚ እውን ማይክል ኣብቲ ውሽጢ ባቡር ንዝነበሩ ሰባት ኩሎም ከም ዝዓገተ ይዛረቦም ስለዚ እውን ናይ ፈለማ ስራሖም ንዕኡ ኣብ ኢድ ቁፅፅር ንኽእትዉ እዩ ነይሩ ካፒቴን ሆተር ምስ መርፊ ወይ ከዓ ናይ ማይክል ቀረባ መሓዙ ዝነበረ ሰብን ኣብቲ ቦታ ተረኺቦም እዮም መርፊ እውን ኣብቲ ሰዓት ንማይክል ከሰማምዖ አይትልም ናይ መጀመርያ ናይ ማይክል ጭንቀት እውን ብናይ ቤተሰቡ ኩነታት እዩ ዝነበረ መርፊ ድማ ኣብዚ ሰዓት ናይ ቤተሰቡ ድሕንነት ይዛረቦ መርፊ ከዓ ኣብዚ ሰዓት ናብቲ ባቡር ውሽጢ ብምእታው ንማይክል እቶም ተሳፈርቲ ንኸውፅኦም ይሓቶ ካብ ቃላቱ መንጎ ድማ ኖብል ዝበሃል ቃል ይሰምዕ ማይክል ከዓ ብቕጥፍ ቅንዕ ኢሉ ንፕሬየር ይጥምታ ንሳ እውን ውሽጢ ኣብ ፍርሒ እዩ ነይሩ ፕሬየር ነቲ ናይ ፖሊስ ኦፊሰር ትርእየሉ ዝነበረ ኣገባብ ነቲ ሰብኣይ እናቐተሎ ዘርእየቶ ፖሊስ መርፊ ከም ዝኾነ ዓይነት እዩ ነይሩ ሕጂ መንነቱ ስለ ዝፈለጠ መርፊ ነቲ ሰብ መቕታሉ ዝቑሕዶ ኣይነበረን ጆዋና እውን ደው ኢላ ንፕሬየር ቅቕትላ ተዛረቡ መርፊ እውን ካብኡ ዝበለፀ ሓይሊ እኳ እንተነበሮ ማይክል ግን ምስኡ ናብ ባእሲ ኣቱ ኣብቲ ደገ ብኤክስሬይ ክርኢ ዝኽእል ሓደ ናይ ስናይፐር ተኳሲ ንካፒቴን ሆተር መርፊ እናተሃረመ ከም ዘሎ ይዛረቡ ካፒቴን ሆተር እውን ነቲ ናይ ስናይፐር ተኳሲ ንማይክል ቅቕትሎ ይዛረቡ ኮይኑ ግን ማይክል ናብ መሬት ብምውዳቕ ነቲ ሰማያዊ ናይ ኤክስሬይ መቆጻጸሪ ናብ ኢዱ እተወ እዚ እውን ካብ መርፊ ዝወሰዶ እዩ ነይሩ بإكسراي زرقي زنبرون ናይ ስናይፐር ተኳሲ ንመርፊ ማይክል ኢሉ ብምሕሳብ ናው ብቁልጥፍ ይትኩስ እዚ እውን ዝኾነሉ ነቲ ሰማያዊ መፍለይ ኣብ ኢዱ ብዘይ መሓዙ እዩ ነይሩ እቲ ዝተተኮሰሉ ጥይት እውን ብቁልጥፍ ንመርፊ ዝቐትል እዩ ነይሩ እቶም ፖሊስ ምስቶም ናይ FBI ኤጀንት ከዓ ናብቲ ባቡር ኣብ ዝኣትውሉ ሰዓት ንማይክል ከልዕሉ ይዳለው ኮይኑ ግን እቶም ተሳፈርቲ ንዕኡ ይከላኸልሉ ንማይክል እውን ንፉዕ ክብሉ ይውድስዎ ንፕሬየር ድማ ናተጸበየ ዝነበረ ናይ FBI ኤጀንት ናይ ማይክል ቤተሰብ ድሕንነቶም ኣብ ጽቡቕ ቦታ ምህላዎም ይዛረብ ምኽንያቱ እውን ሰለስተ መጠራጠርቲ ሰባት ኣብቲ ናሃቱ ገዛ ከባቢ መሓዞም ሲዒቡ እዩ ነይሩ ብናይ ፕሬየር ቃል ኮነ ብናይ FBI ሪፖርት ማይክል ካብ ዝኾነ ዓይነት ገበን ንጹህ ክኾን ክኢሉ እዩ ኣብኡ ዝነበሩ ሰባት እውን ኩሎም ንማይክል ብዝገበሮ ነገር ይመጉስዎ ንሓደን ዝሞተ ሰብ እውን ቃል ንምሃብ ትድለ ዝነበረት ጓል እውን ስለ ዘድሐነ ብጣዕሚ ይምስገን ማይክል ኣብ ቀጻሊ ሰበይቱን ወዱን ይረኽቦም ንሳቶም እውን ልክዕ ከም ተኻልእ ሰብ ነቲ ዜና ሰሚዖሞ እዮም ካፒቴን ሆተር እውን ናብኡ ብምምጻእ ኣመስጊኑ ፍሽኽታ ሂብዎ ይኸይድ ድሕሪ ሒደት መዓልቲ ጆዋና ኣብ ባቡር ውሽጢ እንኮላ ማይክል ናብኣ ብምኻድ ኮፍ ይብል ዋላ ሓንቲ ግዜ ከየባኸነ እውን እዚ ኩሉ ንኽፍጠር ብድሕሪት ትመርሕ ዝነበረት ጓል ንሳ ምዃና ይዛረባ ናይ ዓርሱ ሓድሽ ናይ ፖሊስ ባጅ እውን ኣውፂኡ ብምርኣይ እቲ ፊልም ይውዳእ ናይ ሎማዓንቲ ፊልም ነዚ ይመስል ነይሩ ፈቲኹም ክትኮኑ ተስፋ ይገብር ነዚ ቻናል ንምሕጋዝ ላይክ ሳብስክራይብ ሼር ምግባር ኣይትረስዑ ኣብ ቀጻሊ ክሳብ ንራኸብ ሰላም ንዓኹም